ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ሲኔማ ሰመረ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ጽባሕ ሰንበት 5 ጥቅምቲ ስሎቬንያዊ ሻምፒዮን ዓለም ታደይ ፖጋቻ ከም ሕጹይ ኮይኑ ቀሪብሉ ዘሎ ሻምፒዮን ኤውሮጳ ናይ ጽርግያ ውድድር ክካየድ እዩ። ፖጋቻ ከምዚ ኣቐዲሙ ዝተገልጸ ነዚ ናይ ሰንበት ጸወታ ከም ሕጹይ ኮይኑ እኳ ይኣትዎ እንተሎ፣ ኣብዚ ውድድር ካብ ዝኾነ ውድድር የዕሪፎም ዝጸንሑ ከም ፖርቹጋላዊ ጃኦ ኣልሜዳን ዴንማርካዊ ዮናስ ቪንጌጋርድን ክሳተፉ ብምዃኖም፣ ምስቶም ኣብ ሩዋንዳ ብውጽኢቶም ዘይተሓጎሱ ተቐዳደምቲ ተወሲኾም ልዕሊ ሻምፒዮን ዓለም በዳሂ ተጻብኦ ክገጥሞ ትጽቢት ይግበር። ብዛዕባ ኩሉ ዝተባህለ ታደይ ፖጋቻ ኣብዚ ሰንበት ፋልማይ ናይ ኣህጉሩ ሻምፒዮን ንምዃን ዘካየዶ ቅልስ ድማ ካብዞም ዝስዕቡ ተቐዳደምቲ ሓያል ብድሆ ክገጥሞ ግምታት ሰፊሩ ኣሎ። ቀዳማይ ዝቐልጠፈ ተቐዳዳማይ ዓለምና ቤልጁማዊ ሬሜኮ ኤቨነፐል። ኣብ ውሽጢ መዓልታት ዝቐልጠፈ ተቐዳዳማይ ዓለምን ኤውሮጳን ክኸውን ዝኸኣለ ሬሜኮ ኤቨነፐል ኣብዚ ግዜ ካብቲ ቅድሚ ሕጂ ብተደጋጋሚ ዘጓንፎ ዝነበረ ብሰንኪ ሓደጋ ዝሰዓበ ትሑት ቁመና ተላቒቑ ዳግማይ ናብ ጥርዚ ቁመንኡ ተመሊሱ ኣሎ። ኤቨነፐል ኣብቲ ብፖጋቻ ዝተሳዕረሉ ሻምፒዮን ዓለም ምናልባት ብሽክለታ ኣባላሹ እንተዘይነብር ምስ ህሉው ቁመንኡ ንፖጋቻ ምሰዓሮ ዝብሉ ወገናት ኣይተሳእኑን። ኣብቲ ኣብ ሩዋንዳ ዝተኻየደ ሻምፒዮን ዓለም ክልተ ግዜ ብሽክለታ ብምብልሻው ብዝያዳ ካብ ሃገሩ ቤልጁም ነቐፌታታት ዝወሓዞ ሬሜኮ ዛጊት ኣብ ታሪኹ ሻምፒዮን ናይ ኣህጉሩ ኮይኑ ዘይፈልጥ ብምዃኑ ልዕሊ እቲ ሓንሳብ ዝተዓወተላ ክብሪ ሻምፒዮን ዓለም ዝሰርዓ ውድድር ምዃና ይግለጽ ኣሎ። ኣብ ናይ ግዜ ውድድር ሻምፒዮን ዓለም ንፖጋቻ ኣርኪቡ ዝሓለፎ ተቐዳዳማይ ከም ምዃኑ መጠን ድማ ሓደ ካብቶም ዝዓበዩ መቐናቕንቲ ፖጋቻ ብምዃን ሰንበት ኣብ ፈረንሳ ክረአ እዩ። ኤቨነፐል ሻምፒዮን ኤውሮጳ ድሕሪ ቱር ደ ፍራንስ ዝሰርዓ ዝዓበየት ሸቶኡ ምዃና ገሊጹ እዩ። ብዘይካዚ ኤቨነፐል ኣብ ወርሒ ታሕሳስ ናይ ዝሓለፈ ዓመት ድሕሪ ዘጋጠሞ ከቢድ ሓደጋ ዝወሰደሉ ኣስታት 6 ኣዋርሕ ዝዝርጋሕ ናይ ተሃድሶ ግዜኡ ካብ ዓበይቲ ውድድራት ዝኣልዮ ብምዃኑ ኣብዚ ዓመት ዘይተወደአ ቢዝነስ ከም ዘለዎ እዩ ገሊጹ። ኤቨነፐል ቀዳማይ ዕላምኡ ገይርዎ ዝኣተወ ቱር ደ ፍራንስ እዩ ነይሩ። ምስ ኩሉ ዝነበሮ ጸቕጥታት ድማ ንዝነበረት ናይ ግዜ ውድድር መድረኽ ቀዳማይ ኮይኑ ተዓዊቱላ። ኣብቲ ውድድር ዘቋረጸላ መድረኽ እውን ደረጅኡ ኣብ ናይ ግዜ ኣብ ሳልሳይ ተርታ እናሃለወ እዩ ካብቲ ውድድር ተኣልዩ። ኤቨነፐል ኣብ ሻምፒዮን ዓለም ክሳተፍ ዝወሰነ ኣብ ወርሒ ነሓሰ ኣብ ሱዳል ኩክስቴፕ ናብ ሬድ ቡል ቦርሃንስግሮ ክጽንበር ምዃኑ ወግዓዊ ድሕሪ ምዃኑ እዩ። ኣብ ሻምፒዮን ዓለም ሩዋንዳ ብመሳጢ ቁመና ንሳልሳይ ግዜኡ ዝቐልጠፈ ተቐዳዳማይ ዓለም ድሕሪ ምዃኑ ድማ ነቲ ኣብ ሰሙን ክካየድ ዝተወሰነ ናይ ጽርግያ ውድድር ካልእ መልክዕ ክህልዎን ኣርእስታት ናይቲ ውድድር ድማ ብኻልእ ኩርናዓት ክጸሓፍን ምኽንያት ፈጢሩ። ኤቨነፐል ንፖጋቻ ኣብ ናይ ግዜ ውድድር ኣርኪቡ ምስ ሓለፎ ሓደ ካብቲ ዝተሓሳሰቦ ነገር እንተ ደኣ ኣሎ ኮይኑ ድማ ስለምንታይ ደኣለይ ኣብ ናይ ጽርግያ ውድድር ንፖጋቻ ክስዕሮ ተጸጊመ ዝብል እዩ። ኣብቲ ብታደይ ፖጋቻ ዝተዛዘመ ሻምፒዮን ዓለም ኮረሻ ብሽክለትኡ ዝሰበረ ኤቨነፐል ቅልጡፍ ናይ ብሽክለታ ቅያር ሓገዝ ክረክብ ብዘይምኽኣሉ ፖጋቻ ከም ዝኸሰበሉ እዩ ዝገልጽ። ኤቨነፐል ኮረሻ ብሽክለትኡ እንተዘይስበር ነይሩ ንፖጋቻ ኣርኪቡ ምሓለፎ ዶ ኢልካ ክትሓትት ድማ ልክዓዊ ምላሽ ዝሓትት ሕቶ እዩ። ኤቨነፐል ዘይከም ፖጋቻ ድሕሪ ነዊሕ ናይ ሩዋንዳ ጉዕዞ ኣብ ዝሓለፉ መዓልታት ንፊሊፖ ጋና ረቲዑ ናይ ውልቂ ናይ ግዜ ውድድር ሻምፒዮን ኤውሮጳ ክዕወት ምብቅዑ፣ እዚ ዓወት ድማ ኣብቲ ሰንበት ኣንጻር ፖጋቻ ዝገብሮ ዳግማይ ፍልምያ ናብ ፖጋቻ ድማ ኣይትቕሰን ኣለኹ ዝብል መልእኽትታት ሰዲዱ እዩ። ብልዕሊ 1 ደቂቕ ብኤቨነፐል ዝተሳዕረ ኢጣልያዊ ፊሊፖ ጋና ንፍጥነት ኤቨነፐል ሮኬት ኢሉ ክገልጾ እዩ ተሰሚዑ። 202 ኪሎ ሜተር ዝሽፍን ሻምፒዮን ኤውሮጳ ናይ ጽርግያ ውድድር ከምቲ ናይ ሻምፒዮን ዓለም ሩዋንዳ ካብ ዝነበረ መወዳደሪ ቦታ ዝፈኩስን ውሑድ ናይ ተጸዋርነትን ዓቕምን ዝሓትት ጸወታ ብምዃኑ ድማ ናይ ሩዋንዳ ሕርቃን ጌና ከም ዘይወጸሉ ዝንገረሉ ኤቨነፐል ኣብዚ ናይ ሰንበት ጸወታ ኣብ ልዕሊ ፖጋቻ ሕነኡ ዝፈደየሉ ዓወት ከመዝግብ ሰንበት ርሒቓቶ ምህላዋ ይንገር። ካልኣይ ዴንማርካዊ ዮናስ ቪንጌጋርድ። ሓደ ካብቶም ኣርእስቲ ናይዚ ውድድር ዝኾነ ተቐዳዳማይ ኣብ ሻምፒዮን ዓለም ሩዋንዳ ቦኺሩ ኣብ ሻምፒዮን ኤውሮጳ ክሳተፍ ዝመረጸ ዴንማርካዊ ተዓዋቲ ክልተ ውድድራት ቱር ደ ፍራንስ ዮናስ ቪንጌጋርድ እዩ። ቪንጌጋርድ ድሕሪ ቮልታ ስጳኛ ምዕዋቱ ኣብ ዝኾነ ውድድራት ኣይተኻፈለን። ቅድሚ ሕጂ ቪንጌጋርድ ኣንጻር ፖጋቻ ኣብ ዝጸመዶም ናይ ሓደ መዓልቲ ውድድራት ጽቡቕ ዝበሃል ክብረ ወሰን የብሉን። ናብዚ ሻምፒዮን ኤውሮጳ ከም ማድስ ፔደርሰን፣ ማቲያስ ኬልሞንሰን ዝኣመሰሉ ደቂ ጋንቱ ሒዙ መጺኡ ብምህላው ድማ ነዚ ሕማቕ ክብረ ወሰን ከመሓይሽ ክፍትን እዩ። ዮናስ ቪንጌጋርድ ብማልያ ሃገራዊት ጋንታ ዴንማርክ ኣብ ዓቢ ውድድር ክሳተፍ ንፈለማ ግዜ እዩ። ምስ ናይ ሓደ መዓልቲ ውድድራት ጥቡቕ ምሕዝነት ከም ዘይብሉ ዝንገረሉ ቪንጌጋርድ ኣብ 2022 ድሕሪ ፋልማይ ዙር ፈረንሳ ዓወቱ ዛጊት ኣብ ክልተ ነናይ ሓደ መዓልቲ ውድድራት ጥራይ እዩ ተሳቲፉ። ዝሓለፈ ዓመት ኣብ ናይ ሞኒመንት ውድድር ኤል ሎምባርድያ መበል 16 ተርታ ክሕዝ እንከሎ፣ ኣብ ተመሳሳሊ ዓመት ኣብ ዘካየዶ ናይ ክላሲክ ውድድር ሳን ሰባስቲያን ድማ ውድድር ኣቋሪጹ። ዮናስ ቪንጌጋርድ ምስ ቬለር ፍሊትስ ብዛዕባ ኣብ ናይ ሓደ መዓልቲ ውድድራት ኣመልኪቱ ኣብ ዝሃቦ መግለጺ፣ ኣብ ናይ ሓደ መዓልቲ ውድድራት ብሉጽ ደረጃ ክሕዝ ካብቲ ሕልመይ እዩ። ኣብ ዝሓለፉ ዓመታት ኣብ ናይ ሓደ መዓልቲ ውድድራት ክሳተፍ ኣይጸናሕኩን። ናይዚ ምኽንያት ድማ ኣብቶም ውድድራት ከመይ ዓይነት ብቕዓት ትጥቀም ስለ ዘይዳህሰስክዎ ክብል ገሊጹ ነይሩ። ኣብ ዋዜማ ምጅማር ቮልታ ስጳኛ ቪንጌጋርድ ድሕሪ ምዝዛም እቲ ሳልሳይ ናይ መወዳእታን ግራንድ ቱር ናይዚ ዓመት ዝነበረ ቮልታ ኣብ ሻምፒዮን ዓለም ከም ዘይሳተፍ ድሕሪ ምግላጹ፣ ካብ ብዙሓት ዴንማርካውያን ክመጾ ንዝኽእል ተቓውሞታት ንምምላስ ተቐሪቡ ብምጽናሕ፣ ኣብ ክንዲ ኣብ ሻምፒዮን ዓለም ኣብ ሻምፒዮን ኤውሮጳ ክሳተፍ ምዃኑ ድሕሪ ምሕባሩ፣ ኣብ ልዕሊ ዴንማርካውያን ሰፊኑ ዝነበረ ተቓውሞታት ብመጠኑ ክሃድእ ገይሩ እዩ። ቪንጌጋርድ ካብ ናይ ቮልታ ድኻሙ ተሃዲሱ ንሻምፒዮን ኤውሮጳ ድማ ቅሩብነቱ ኣረጋጊጹ ብምህላዉ፣ ኣብዚ ናይ ሰንበት ጸወታ ንፖጋቻን ኤቨነፖልን ስግኣት ኮይኑ ንነገራት ከኽብደሎም ተቐሪቡ ዘሎ ተቐዳዳማይ እዩ። ቪንጌጋርድ ንሰንበት ተሰሪዑ ዘሎ መወዳደሪ ቦታ ቅድሚ ሕጂ ኣብ 2022 ኣብ ፋውን ኣርደቸ ክላሲክን ድሮም ክላሲክን እናተወዳደረ እንከሎ፣ ንከም ቫልደ ኢንፈር ዝኣመሰሉ በረኽቲ ዓቐበታት ናይዚ መወዳደሪ ቦታ ከም ጻዕዳ ኢዱ ዝፈልጦ ብምዃኑ ድማ፣ ናብዚ ውድድር ንቁጽሪ ተቐዳደምቲ ንምብራኽ ጥራይ ዝኣቱ ተቐዳዳማይ ኣይኮነን። ሳልሳይ፣ እስጳኛዊ ኹዋን ኣይሶ። ንዝሓለፉ ዓመታት ኣብ ጎኒ ታደይ ፖጋቻ ተሰሊፉ ክወዳደር ዝጸንሐ እስጳኛዊ ኣይሶ፣ ታደይ ፖጋቻ ኣብ ሻምፒዮን ዓለም ሩዋንዳ ጸወታ ጌና 104 ኪሎ ሜተር ምስ ተረፎ ኣብ ዘጥቅዓሉ እቲ ቀዳማይ ንመጥቃዕቲ ፖጋቻ ክጻወር ዝኸኣለ ተቐዳዳማይ እዩ። ይኹን ግን ኣይሶ ድሕሪ ብመንገዲ እቲ ዝተሓወሶ ሜክሲካዊ ኢሳቅ ዴል ቴሮ ዝተፈጥረ ናህሪ ክጻወር ብዘይምኽኣሉ ካብ ዕዉት ታደይ ብ7 ደቃይቕ ድሒሩ ሻምናይ ተርታ ሒዙ ውድድሩ ፈጺሙ። ኣይሶ ኣብ ሻምፒዮን ኤውሮጳ ንፖጋቻ ክስዕሮ ኢልካ ኣፍካ መሊእኻ ክትዛረብ ከቢድ እኳ እንተኾነ፣ ንምጥማት ፖጋቻ፣ ኤቨኖፖልን ቪንጌጋርድን ከም ረብሓ ወሲዱ ግን ኣቐዲሙ ብዝኸፍቶ መጥቃዕቲ ክዕወት ይኽእል እዩ። ኣብዚ ብሙቐት ኮነ ብተጻዋርነት ዘይውሰን ሻምፒዮን ኤውሮጳ ኣይሶ ካብ ትጽቢት ወጻኢ ደረጃ ሒዙ ክዛዘም ከም ዝኽእል ስታስቲካዊ ኣሃዛቱ ናይዚ ዓመት ይምስክሩ። ኣይሶ ኣብዚ ዓመት ካብ ዘካየዶም ሓሙሽተ ናይ ሓደ መዓልቲ ውድድራት ንፋውንድሮም ክላሲክ ሓዊስካ ክልተ ውድድራት ተዓዊቱ እዩ። ፋውንድሮም ክላሲክ ሻምፒዮን ኤውሮጳ ዝካየደሉ መወዳደሪ ቦታ ብምዃኑ ድማ፣ እዚ መወዳደሪ ቦታ ንኣይሶ ሓድሽ ብዘይምዃኑ ገለ ተኣምር ክሰርሕ ዝኽእል ተቐዳዳማይ እዩ። ራብዓይ፣ ፖርቹጋላዊ ጃኦ ኣልሜዳ። ኣብ መዳይ ጃኦ ኣልሜዳ ክለዓል ዝኽእል ሕቶ፣ እዚ ፖርቹጋላዊ ተቐዳዳማይ ኣብዚ ውድድር ንዓወት ድዩ ክኣቱ ዋላስ ከምቲ ኢሳቅ ዴል ቴሮ ኣብ ሻምፒዮን ዓለም ኣብ ዓወት ፖጋቻ እግሩ ዝሓወሶ ጃኦ እውን ተርኡ እንታይ ምዃኑ ዛጊት ንጹር ኣይኮነን። እንተ ደኣ ወርቂ መዳልያ ሻምፒዮን ኤውሮጳ ንምዕዋት ዝኣቱ ኮይኑ፣ ንሱ እውን ከም ኣይሶ ብተመሳሳሊ ብምጥማቶም ሰለስተ ከዋኽብቲ ናይዚ ዓውዲ ተረባሒ ክኸውን ዝኽእል ተቐዳዳማይ እዩ። ካብ ናይ ግዜ ውድድር ሻምፒዮን ኤውሮጳ ነብሱ ምእላዩ ግን መዳልያ ከዕትሮ ዝኽእል ቁመና ሃኒጹን ኣይሃነጸን ዘጠራጥር እዩ። ኣልሜዳ ኣብ ቮልታ ስጳኛ ንቪንጌጋርድ ተኸቲሉ ካልኣይ ተርታ ድሕሪ ምሓዙ ኣብ ብሉጽ ቁመና ከም ዘየለ ተኣሚኑ እዩ። ኣልሜዳ ኣብ ሻምፒዮን ዓለም ክሳተፍ ወዲእዎ እኳ እንተነበረ፣ ኣብ መወዳእታ ሰዓታት እዩ ኣብቲ ውድድር ክሳተፍ ከም ዘይኮነ ገሊጹ። ንምድላዋቱ ኣብ ሻምፒዮን ኤውሮጳ ኣመልኪቱ ምስ ቦላ ዝተባህለት ማዕከን ዜና ኣብ ዘካየዶ ቃለ መሕትት ድማ፣ ሓቂ ንምዝራብ ንሻምፒዮን ኤውሮጳ ዝኸውን ምድላዋት ኣይገበርኩን። ዋላ እኳ ኣብ ብሉጽነተይ ኣይሃሉ ኩሉ ዝከኣለኒ ግን ካብ ምሃብ ድሕር ኣይክብልን እየ ክብል ንምድላዋቱ ኣሕጽር ኣቢሉ ገሊጽዎ። ኣብ ሻምፒዮን ዓለም ማልያ ሃገራዊት ጋንታ ኤርትራ ለቢሶም ዝተወዳደሩ ሻምፒዮን ኣፍሪቃ ኣባል ኣስታና ሄኖክ ሙሉብርሃን፣ ኣባል ስጳኛዊት ቡርጎስ ኦሎምፒካዊ መርሃዊ ቅዱስን ቀዳም 4 ጥቅምቲ ኣብቲ ንመበል 108 ግዜኡ ኣብ ሃገረ ጥልያን ዝካየድ ጂሮ ዲ ኢሚልያ ክሳተፉ ምዃኖም ወግዓዊት መርበብ ሓበሬታ ፕሮ ሳይክሊንግ ስታትስ ሓቢራ። ኣብዚ ውድድር ካብ ሄኖክን መርሃውን ብተወሳኺ ከም ሜክሲካዊ ኢሳቅ ዴል ቴሮ፣ ብሪጣንያዊ ቶማስ ፒድኮክ፣ ኢጣልያዊ ጁልዮ ቺኮነ፣ ኣሜሪካዊ ኔልሰን ፓውሎስ፣ ኣውስትራልያዊ ጀይ ቫይን፣ ሆላንዳዊ ቲመን ኣረንስማን፣ ኣውስትራልያዊ ሚካኤል ስቶረር፣ ስሎቬንያዊ ፕሪሞዝ ሮግሊች፣ ፈረንሳዊ ሌኒ ማርቲኔዝ፣ ኤኳዶራዊ ሪቻርድ ካራፓዝ፣ ፈረንሳዊ ጁልያን ኣላፊሊፕን ኮሎምቢያዊ ኢጋን በርናልን ዝኣመሰሉ ስሙያት ተቐዳደምቲ ዓለምና ክሳተፉ እዮም። ኣብ ዝሓለፉ ዓመታት ነዚ ውድድር ዝተዓወትሉ ተቐዳደምቲ ምስ እንዕዘብ፣ ዝሓለፈ ዓመት ስሎቬንያዊ ታደይ ፖጋቻ፣ ኣብ 2023 ስሎቬንያዊ ፕሪሞዝ ሮግሊች፣ ኣብ 2022 ስጳኛዊ ኤንሪክ ማስ፣ ኣብ 2021 ስሎቬንያዊ ፕሪሞዝ ሮግሊች፣ ኣብ 2020 ሩስያዊ ኣሌክሳንደር ቭላሶቭ፣ ኣብ 2019 ስሎቬንያዊ ፕሪሞዝ ሮግሊች፣ ኣብ 2018 ድማ ኢጣልያዊ ኣሌክሳንድሮ ዲማርኪ ዕዉታት ናይዚ ውድድር ክኾኑ በቒዖም ዝነበሩ ተቐዳደምቲ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።